ጋሻ እዳረት ልንቀድም እቱ ወክድ ታምም ሰበት እለ መተቅብለትና ዮመተ ዓዝማማ ለህሌና ፈናኒት ፌቨን ጸጋይ ግትግባእቱ። ፈናኒት ፌቨን ጸጋይ ርኢነ ምን ገብእ እትሊ ወቅት ብዙሕ ቪድዮታት ክሊፕ ዲብ ጀምሁር ለትቀድም ህሌት ፈናኒት ታ። ካምነ ብዙሕ ሐልየተ በህለቱ እትለ ሰነት ጎና፣ በህለት ሰነት 2020 ምነ ፈራ ሐልየተ አው ህዬ ምነ አዳሌቱ ቪድዮታት ክሊፕ ጻውዒት ላትብል ሐዳስ ቪድዮ ክሊፕ እግላቱ ሓርያም ለህሌነ መተቅብለትና። ከእብ ሰበታ ሕላየቱ በርናምጅና ግንቀድሙ ከአዜ ምነ ተሊ በርናምጅ ግንርአዩ። ጻውዒት፣ ጻውዒት እዩ ነይሩ ንናይ ፍቕሪ፣ ጻውዒት ወ ጻውዒት እዩ ነይሩ ንናይ ልቢ። ከይሰምዕ እዝነይ ከዲነሉ፣ ኣበይሞ ኣበይ ኣሎ ይበሎ። ጻውዒት ፍቕሪ፣ ስምዕታ ናይ ልቢ፣ ኣበይ ነእዮ ጻውዒት ፍቕሪ። ሓራይ ፋጤ፣ ዝሃብክኒ ዕድል የመስግነኪ። እዚኣ ጻውዒት ትብል ደርፊ፣ ከም ዝበልክዮ ብጣዕሚ ጽብቕቲ ስራሕ ኮይና እየ ረኺበያ። ኣብ መጀመርያ ክሰምዓ ከለኹ ከማን፣ ብጣዕሚ ማለትሲ ካብ እቶም ገጠምቲ ድዮም፣ እቶም ዘየምቲ ድዮም፣ ዳይሬክተራት ገለመለ ናይታ ደርፊ ብምልኦምሲ ዳርጋ ንኣሽቱ እዮም ብጣዕሚ። ሕጂ ከምኡ ዓይነት ብስልቲ ዝኾነ ስራሕ ከምጹልካ ኢልካስ ብጣዕሚ ኢኻ ክሳይ ትኸውን። ንኸይወስን ኣእምሮይ ካዕቦ ትዕቢት እዩ ሓዚሉ፣ ንገሪ ልበይ እናጠበረ ከምክንለይ ግድን ኢሉ። ኣነ ነበርኩን ኣብ ሰዓቱ፣ ተመለስኩሉ ዘይናቱ፣ ጻውዒት ፍቕሪ ሰኺረ፣ ቅኒት ናይ ውሽጠይ ሃውቲቱ። ሕጂ ብጣዕሚ ማለትሲ ከምዚ ዝበልክዮ ከምዚ ምስቲ ምንኣሶም ምስቲ እቲ ሓሳብ ብሱል ሓሳብ ከምጽኡ ኢልካ ምሻሎ ቁሩብተይሲ ምስቲ ዕድሚኦም ይገርመካ እዩ ናይ ብሓቂ። ሕጂ ኣነ እታ ዜማ ሴም ምስ ጸጉ ኮይኖም ጉጅለ ባህሊ ዋሪ እዮም። ነዚኦም ኣሕዋተይ እዮም። እዚኣ ደርፊ እዚኣስ ንዓኺ ጽብቕቲ፣ ምሳኽስ ጽብቕቲ ትኸይድ ኮይኑ ተሰሚዕና። ዝሕልቲ ዜማ ስለ ዝኾነሲ፣ ብዙሑል ዜማ እዩ ኸኣ ሰብ ብዙሕ ዝለሚድክ ንዓኺ። ሕጂ እዚኣስ ከም ዝተገበርናያ እንተሰራሕናያ ከመይ እሞ ክሰምዓ ምስ በልክዎም፣ ምስ ሰማዕኽዋስ ብጣዕሚ ተሓጒሰ። ማለትሲ፣ ኩሉ ግዜ ኣብ እንታይ እዩ ዝበሃል፣ ኣብ ጓይላ ጥራሕ እቲ ሰብ ስለ ዝጸንሕ፣ ናብ ዝሑል ደርፊ እሞ ኸኣ ትምህርቲ ዘለዎ፣ ከምዚ ገላጺ ዝኾነ ግጥሚ ሒዝካ ክትመጽእ፣ ጽብቕቲ ኮይና ረኺበያ በቃ እታ ስራሕ። ተሓጒሰ ምስ ሰማዕኽዋ፣ ጽብቕቲ ግዜ ከማን ኣይወሰድናን፣ ኣብኡ ከለና ናብ ስራሕና ኣቲና ማለት እዩ። በዚ ኣጋጣሚ እዚ፣ ነታ ደርፊ ግጥሚ ዝገበረ ሎረን ኢሳቕ እዩ። ዜማ ዝገበረ ኸኣ ሲራክ ተኽለ እዩ። ዳይሬክተር ሴም። ሕደገለየ፣ ግደፈለየ፣ ሕደግ፣ ሕደገለየ፣ ግደፈለየ። ኣነማ ኣለኹ ጌጋይ ኣሚነ፣ ኣነማ ቅረብር ኣለኹ ደሊነ፣ ኩሉ እቲ ናይ ፍቕሪ ዝብል ዘሎ ኣሚነየ እመነኒ ዝብሎ። ኣበይ ኮን ትህሉ እታ በዓል ፈለማ፣ ዕተርካ ናበሎ መሰነይ ጋማ። እዋ፣ ዳይሬክተር ናይዛ ደርፊ ኸኣ ሴም እዩ ዝበሃል። ኣነ ኣብ ቅድሚኡ ዝነበረ ደርፍታት ርእየዮ ኣይፈልጥን እየ። ዋላ ዳይሬክት ምስኡ ሰሪሐስ ኣይፈልጥን እየ። ዳይሬክተር ኮይኑለይሲ ኣይፈልጥን እዩ። ግን ኣብዚኣ ስራሕ ሓይሉ ናይ ብሓቂሲ ኣርእዩኒ። ብውሑድ ነገራት ኣብ ሓንቲ ጠጠው ኢልካ ግን ከኣ ንኹሉ ነገር ኣብታ ቦታ ጥራሕ ገይርዋ። እታ ሴቲንግ ኣብኣ ስለ ዝገበራ፣ ከም ዳይሬክተር ንሴም ብጣዕሚ የድንቖ ማለት እዩ። ንሎረን እውን ከም ግጥሚ፣ ከም ዜማ እውን ኩሉ ክትሪኣ ከለኽስ፣ ንሴራክ ንኩሎም ከመስግኖም ይፈቱ በዚ ኣጋጣሚ። ንኹብር ጨካይ ሴረ ዕምባባይ ዓቲረ ጽበየካ ኣለኹ ፍቕሪ ተኾልኪለ። ወደለይ። ሕሉፍ ፍቕርኻ ምለሶ። ንልበይ ንዓ። ፍቕርኻ ደብሶ። ፈለማ። ስምዓኒ ልብኻ ይዓቢ። ወደላይ ንዓ። ክኽሕስ ብልቢ። እቲ ቪድዮ ክሊፕ ኣብቲ ሰላዕ ዳዕሮ ዝበሃል ኣብ ሓንቲ ዳዕሮ ኮይንና ኢና ሰሪሕናያ። እታ ሰለል ኣባይ እያ ትስራሕ። እታ ሰለል ከም ዘላታ ክትዓኑ ከላ ምስ ፊዮራኣ ቅድም ኢኻ ትሪኣ፣ ደሓር ከኣኒ እንዳተመንጠሰት እንዳተመንጠሰት ክትከይድ ከላ እቲ ህይወት ምስኡ፣ እቲ ዕድል ናይ ጓል ምስኡ እንዳፈረሰ ክኸይድ ከሎ እያ ትገልጽ። ሕጂ እታ ጓል ጻውዒት ፍቕሪ ንእሽተይ ስለ ዝኾነት ነቲ ጻውዒት ፍቕርስ ይርዳእ ኣይነበረን። ከይሰምዕ እዝነይ ከዲነሉ፣ ኣበይ እሞ ኣበይ ኣቕሊበሉ እንድያ ትብል። ሕጂ እታ ጓል ከምዚ ግዜ ብዙሕ ዘሎ ኮይኑ ይመስላ ነይሩ። ብዙሓት ደልይዋ፣ ጽብቕቲ ፊዮርስ ምሽ ንኽትሪኣ ተሃራፊት እያ። ሕጂ ከምኡ ዓይነት እዩ ነይሩ እቲ ህይወት ናይታ ጓል። ዳሕራይ ግን ምስ ግዜ ነቲ ክትመርጽ፣ ነቲ ክትመርጽ፣ ነቲ ክትመርጽ ክትብል ካብ ኩሎም እያ ትተርፍ። እቲ ንሓዳር ደልያ እሞ፣ እቲ ሓደ ንፍቕሪ ደልያ እሞ፣ እቲ ሓደ የቀባጥረላ፣ ጽቡቕ ሰለል ኣብላ፣ ገለ ብዙሕ ነገር ኣብታ ክሊፕ ዘሎ ሃዋህው ማለት እዩ። ብዙሕ ነገር እያ ትገልጽ። ሕጂ ነዚ ኩሉ እቲ ትኸይድ ነይራ እሞ፣ ኣብ መወዳእትኡ ከይተፈለጣ እቲ ናይ ጓል እንታይ እዩ ዝበሃል? ይሓልፋ ማለት እዩ። ሕጂ ከምኡ እያ ትገልጽ ማለት እዩ። ሕጂ ዝያዳ እኳ ንፉዓት ገለጽቲ ንዓኣ ዝገልጹ ዝኽእሉ ክኾኑ ነይርዎም፣ ግን ደሓን በቲ ዓቕመይ ከምኡ እያ ዳይሬክተር ክህሉ ነይርዎ ወይ ግን በቲ ዓቕመይ ከምኡ ኮይና እያ ትስምዓኒ። ናይ ብሓቂ ዝመሰጠትኒ ስራሕ እያ ማለት። እቲ ዝኸድክዎ ጉዕዞ ጌጋ መንገዲ ብዝዓለም፣ ኮንቱ እዩ ብዘይ ፍቕሪ ዘጣዕስ ንዘለኣለም። ስሒተ ነይረ ሸኺዐ ልብና ሒዘ ዘንጊዐ፣ ዕሽሽ ኢለ ኣስቂጠ ኣዛነይ እናሰምዐ። እወ፣ ሳንዋይት እያ ትበሃል። 24፣ 25 ንእሽተይ እያ፣ ንእሽተይ ቆልዓ እያ በቃ። ግን ኣብ ብዙሕ ቪድዮ ክሊፓት ሰሪሓ ኣላ። ኣብዚኣ ግን ኣነ ብጣዕሚ ምሻሎ ብጣዕሚ ዘድነቕኩዋ ማለት እዩ። ናታ ጽቡቕ እንታይ ኣለዋ፣ ከምዚ ክኸውን እየ፣ ክኸፍእ እየ ገለምታት ኢላስ ኣይሓሰበትን። ኣብቲኣ ጽቡቕ ተራእያ፣ ኣብቲኣ ኸኣ ብሉ እያ ነይራ፣ ሜክኣፕ ኣርቲስት ማለት እዩ። ዓባይ ሰበይቲ ንኽትገብራስ ብጣዕሚ ዋላ ንሕናስ ኣብኡ ምስኣ ከለና እናሰራሕናስ ተገሪምና። ንእሽተይ ጸኒሓስ ካልእ ሰብ እያ መሲላ። ኣብቲ መልክዕ ኣይጠፍአን፣ ግን በቃ ብጣዕምስ ተገሪመ እየ። ነቲ ካራክተር ተቐቢላ ብግቡእ ኣመሓላሊፋቶ ማለት እዩ። ሳንዋይት የመስግና፣ ንብሉ ሜክኣፕ ኣርቲስት ማለት እዩ የመስግና። ብሓፈሽኡ ኣብቲ ስራሕ ዝነበሩ ሰባት እውን ብጣዕሚ ከምዚ ብተገዳስነት፣ ገላጺት መሃሪት ክትከውን ኣለዋ ኢልና ዝሓሰብናያ እያ። ከምኡ ክትኮነልና ተስፋ ገብር። ከምኡ እዩ እያ ኸዓ ምሻሎ። ኣነስ ካብ ብዙሕ ሰብ ግብረ መልሲ ረኺበላ ማለት እዩ። ዋላ ካብ መሳርሕትና፣ ካብቲ ምሳና ዘለዉ፣ ውይ ጽብቕቲ ደርፊ ብጣዕሚ ከምዚሲ፣ ከምዚ ብዙሕ ምሻሎ ዘይትደፍሮ ዓይነት ግጥሚ እዩ። ሕጂ ካብ ብዙሕ ሰብ ጽቡቕ ዝኾነ ርእይቶ ክትረክብ ከለኻ ትሕጎስ ማለት እዩ። ኣነ ዶ ሕቶኻ ዘይከምቲ ቅጽበቱ፣ ምላሽ ረኺበሉ ኣብ ኣጋ ምሸቱ። ሰለፈይ፣ ሰለፍሰይ ንዓኻ ይጽበ ኣለኹ ፍቕሪ ካባኻ። ጨበጠ ነገር ንኸተረድእሲ ሓጻርን ገላጺትን ኮይና ረኺበያ ኣነ። ብዙሕ ሰብ ርእይቶ ህበካ እዩ። ርእይቶ ምቕባል እኮ ጽቡቕ እዩ። ግን ኣብ ሓደ ሓደ ግዜ ኸኣ ኣብ ሓንቲ ነገርሲ እንታይ ከተረድእ ትኽእል ከኣ ክትሓስብ ክትክእል ኣለካ። እቲ ዳይሬክተር ከምኡ ሓሲቡ ኮይኑ ይስምዓኒ። ምኽንያቱ ኣብ ብዙሕ ቦታታት ክትኮኑ ነይርኩም፣ ቦታታት ክትቅይሩ ነይርኩም፣ ገለ ዝብለካ ሰብ ወይ ከምዚ ናይ ቦታ ዝዛረብ ሰብሲ ብዙሕ ሰሚዐ ኣለኹ። ግን ኣነ ግን ከም ኣርቲስት ክሪኦ ከለኹ ኣብ ንእሽተይ ነገር ገላጺትን ርዱእ ኮይነ ረኺበያ ማለት እዩ። ትብዓጆኻ መጻኹ በለኒ፣ ሰለፈይ፣ ሰለፍሰይ ንዓኻ ይጽበ ኣለኹ ፍቕሪ ካባኻ፣ ሕልፍ ኣይትርአ ትብዓጆኻ መጻኹ በለኒ። ኣጋጣሚ ማለት እዩ፣ ንኹሎም ኣብዚኣ ስራሕ ዝተሳተፉ፣ ደኺምና ከይበሉ፣ ከምዚ ከም መንእሰያት መጠንሲ ሓደ እንታይ እዩ ዝበሃል ትጽበ ክሓጽር፣ ከምዚ ቀልጢፎም ክሳይ ክውዱ፣ እዚኣቶም ግን ብጣዕሚ ምሻሎ ብተገዳስነት ዝኾነ ነገር ከይጎድላ ተገዲሶም ብጣዕሚ ዝሰርሑ መንእሰያት እዮም ማለት እዩ። ኣብዚኣ ስራሕ ዝተሳተፉ ብዙሓት እኳ እንተኾኑ፣ ዋላ እቶም ዝዘከርኩ፣ ጸገዘኣብ፣ ጉጅለ ባህሊ ዋሪ እዩ፣ ሴም፣ ሲራክ፣ ሎረን፣ ሪም፣ ኣብታ ቪድዮ ክሊፕ ምስ ሳንዋይት ዘሎ ማለት እዩ፣ ብሉ፣ ሜክኣፕ ኣርቲስት፣ ካልኦት ኩሎም ኣብታ ስራሕ ዝተሳተፉ ማለት እዩ። ብጣዕሚ የመስግኖም። በዚ ኣጋጣሚ ከዓ ካልእ ከምዚ ዓይነት ስራሕ ክሰርሑ፣ ከምዚ ሰብ ክሰምዖ ዝኽእል ዓይነት እዚኦም ሲ ጽቡቕ ተበጊሶም ኣለዉ። ካብዚ ንላዕሊ ክሰርሑ ይኽእሉ ምዃኖም ሲ ርዱእ እዩ ማለት እዩ። ሕጂ በዚኣ ስራሕ እዚኣ ጀሚሮም ኣለዉ፣ ዋላ ካልእ እውን ሰሪሖም ኣለዉ እንድዮም፣ ንፉዓት እዮም። ግን ተስፋ ገብር ካብዚ ንላዕሊ ካልእ ከስምዑና ማለት እዩ፣ ከርእዩና። ስለዚ ነዚኣቶም የመስግኖም። ነዚኣ ቪድዮ ክሊፕ ክንሰርሕ ከለናስ፣ ምስዚ ዘሎ ናይ ኮቪድ እዋን ናይ ትራንስፖርት ጸገም ነይርና፣ ገለ ሓርጎጽጎጽሲ ቁሩብ ቻለንጅ ነይርዋ። ግን ብዝኾነ ጽቡቕ ስራሕ ኣቕሪብካ እንድሕር ደኣ፣ ንዓኻ ጽቡቕ ስራሕ ኮይኑ ዝስምዓካ እንተኾይኑስ፣ ንህዝቢ ክትዕግብ ኢልካ ዝኾነ ነገር ክትገብር ስለ ትኽእል፣ ኣብ መወዳእታ ግን ጽቡቕ ተወዲኣ ማለት እዩ። ኣበይ ኮን ትህሉ ካብ በዓል ፈለማ፣ ዕተርካ ናበሎ መሰነይ ጋማ፣ ንኹብር ከይሴረ ዕምባባይ ዓቲረ፣ ጽበየካ ኣለኹ ፍቕሪ ተኾልኪለ። ወደለይ ሕሉፍ ፍቕርኻ ምለሶ፣ ንልበይ ንዓ ፍቕርኻ ደብሶ። እወ፣ ሕጂ እኳ እዚ መደባተይ ዘሎ ማለት እዩ፣ ብዓቕመይ ብዙሕ ቪድዮ ክሊፓት፣ ብዙሕ ስራሕ ክሰርሕ፣ ብኡ መጠን ህዝበይ ክሕጉስ፣ ህዝቢ እዩ ምስክር፣ ሃናጺ ዝኾነ ርእይቶን ነቐፌታ ክህልዎ ኸኣ ይኽእል እዩ ማለት እዩ። ንርእይቶ ናይ ህዝቢ ይቕበል ኩሉ ግዜ። ርእይቶ ናይ ህዝቢ እዩ ንዓኻ ዘስርሓካን ዘተባብዓካን። ስለዚ ኣነ ድልውቲ ኣለኹ ንስራሕ፣ ንህዝቢ ክሕጉስ ማለት እዩ። ከምኡ እዩ ዘሎ መደባተይ። ስምዓኒ ልብኻ ይዓቢ፣ ክኽሕስ ብልቢ። ትዝኸድክዎ ጉዕዞ። ጻውዒት፣ ጻውዒት እዩ ነይሩ ንናይ ልቢ፣ ጻውዒት ወ ጻውዒት እዩ ነይሩ ንናይ ፍቕሪ። ከይሰምዕ እዝነይ ከዲነሉ፣ ሃበይ እሞ ሃበይ ኣቕሊበሉ፣ ጻውዒት ፍቕሪ ስምዕታ ናይ ልቢ፣ ሃበይለዮ፣ ጻውዒት ፍቕሪ ስምዕታ ናይ ልቢ፣ ሃበይለዮ። ንኸይውሰን ኣእምሮይ ካዕቦት ትዕቢት እዩ ሓዚሉ፣ ንገርህ ልበይ እንዳጠበረ ከም ክነለይ ክደን ኢሉ። ኣነ ነበርኩ ናብ ሰዓቱ ተመለስኩሉ ዘይናቱ፣ ጻውዒት ፍቕሪ ሰኺረ ቅኒት ናይ ውሽጠይ ሃውቲቱ። ሕደግ ሕደገለየ ግደፈለየ፣ ሕደግ ሕደገለየ ግደፈለየ። መንገዲ ብዝዓለም ኮንቱ እዩ ብዘይ ፍቕሪ ዘጣዓስ ንዘለኣለም። ስሒተ ነይረ ሸኺዐ ልብና ንኢሰ ዘንጊዐ፣ ዕሽሽ ኢለ ኣስቂጠ ኣዛነይ እናሰምዐ። ንኹሎም ኣብዛ ስራሕ ተሳተፉ፣ ንኹሎም የመስግኖም ማለት እዩ። ፋጤ ንዓኺ ኸኣ ነዚ ዕድል ዝሃብክኒ የመስግነኪ። ቴንክ ዩ። ሓይሳም ወሓይሳት መተቅብለትና ግለ መታብዓትኩም ዲብ ነሐምድ ወእበ እግሉ ቀደምነ እግልኩም በርናምጅ ፋርሓም ወልውቃም ግትግበእ ዲብ እንሰኤ እግል ዮም ለተህይቤነ ወክድ ሰበት ተመ ህዬ ክንሳራሕ ምንኩም ቱ። ከቀደም በርናምጅ አተምም ህዬ እትሊ ምስልና ለህላ በህለት ቱ መሰውር ናይ እሊ በርናምጅ ዮሃንስ ዮሴፍ ብስሜቹ ብስሜትኩም እግል ሐምዱ እፈቴ። ከአዜ ምስል ለተሌ በርናምጃት ተልፍዝዮን ኤርትርያ ምሴት ኬር ወበርከት።